በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንጎይታና ንመድኃኒትና ለኢየሱስ ክርስቶስ ክብሪ ምስጋና ይኹን። ሃም እግዚአብሔር ፈቃድ ደቂ ሰባት ብናይ እግዚአብሔር መንግስቲ ብናይ እግዚአብሔር ሰላም ብናይ እግዚአብሔር ፍቅሪ ብናይ ኢየሱስ ክርስቶስ ድሕነት ህይወት መድኃኒት ሰላምን ፍቅርን ክነብሩ ሃም ልግባእ ብስር እውን እቱ ውልቃዊ ዝኾነ ወይ ድማ ብሕታዊ ዝኾነ መማረፂ እውን ለየብሉ ማንም ሰብ ብእግዚአብሔር አሚኑ ናይ እግዚአብሔር ናይ ኢየሱስ ክርስቶስ ድሕነት ተረዲእዎ ናይ ስላሴ ሓድነትን ሰለስትነትን ተረዲኡ ብናይ ጸጋ መንፈስ ቅዱስ መሪሕነት ክነብር ሃም ልግባእ ሃም እግዚአብሔር ፈቃድ ልናገር ኢና ማለት እዩ። ስለዚ ሓደ ወዲ ሰብ ብናይ እግዚአብሔር መንግስቲ ብናይ እግዚአብሔር ጽድቂ በእምነት ብጸጋ መንፈስ ቅዱስ እላነበረ ፈተና ክፍተን ይኽእል ድዩ? ምስሩኻ ፈተና ክፍተኑ ዝኽእሉ ሰባት እቶም ሓጥኣን ዝኾኑ ሰባት ድዮም? ቅዱሳን ጻድቃን ዝኾኑ ሰባት ንጹሃን ዝኾኑ ሰባት ክፍተኑ ይኽእሉ ድዮም? ኣጋንንት ክሓድርዎም ይኽእሉ ድዮም ልብል ሃም ስላሴ ፈቃድ ንሪኢና ማለት እዩ። ስለዚ ደቂ ሰባት ብናይ እግዚአብሔር መንገዲ እላኸዱ ዝሃለዩ ብእምነት እላነበሩ ዝሃለዩ ምስ እግዚአብሔር እላነበሩ ዝሃለዩ ብጾም ብጸሎት ብስግደት ብቁርባን ብምስጢራተ ቤተ ክርስቲያን ብትሕትና ብፍቕሪ ብጾም ብጸሎት ብምጽዋት እላነበሩ ዝሃለዩ ክወድቁ ይኽእሉ ድዮም? ፈተና ክወጽሖም ይኽእል ድዩ? ኣጋንንት ክሓድርዎም ይኽእሉ ድዮም? ኣጋንንት ክፍትንዎም ይኽእሉ ድዮም? ልምን ነገር እውን ክንርኢና ማለት እዩ። ስለዚ ሓደ ወዲ ሰብ እቲ ለለዎ እንኮ መማረፂ ሓንቲ እያ ማለት እዩ። እሳ እውን ብጎይታና ብመድኃኒትና ኢየሱስ ክርስቶስ እግዚአብሔር ቃል እግዚአብሔር ወልድ ወልደ አብ ወልደ ማርያም ፍጹም ሰብ ፍጹም አምላኽ ሰብ ልኾነ አምላኽ ቅዱስ እግዚአብሔር ኢየሱስ ክርስቶስ ብናይ መድኃኒትነት አሚኑ ብናይ ምሕረት ብድሕነት አሚኑ ኣብ ድሕነት ውሽጢ ኮይኑ ኣብ ምሕረት ውሽጢ ኮይኑ ኣብ ጽድቂ ውሽጢ ኮይኑ ወዲ ሰብ ክፍተን ይኽእል እዩ ማለት እዩ። ሰይጣን እንደገና እቶም ልበርትዑ እቶም ልሓየሉ ብጸጋ መንፈስ ቅዱስ ማለት እዩ እቶም ለእግዚአብሔር ከጸግዑ እቶም እግዚአብሔር ለኣመኑ እቶም ብጸጋ ከፍ ኢሎም ልላዕሊ ልደየው ንዓኣቶም ከውድቕ ንዓኣቶም ክጠልፍ ንዓኣቶም ከክሕድ ህራስ ለይብሉ 24 ሰዓት ይጽዕር ማለት እዩ። ስለዚ ሰይጣን ምስቶም ልወደቑ ምስቶም ልክሓዱ ጉዳይ የብሉ። እቲ ጉዳዩ እቶም ለኣመኑ እቶም ልበርትዑ እቶም ብጸጋ መንፈስ ቅዱስ ልጸንዑ ከውድቕ ኩሉ ግዜ ይጽዕር እዩ ማለት እዩ። ስለዚ ካብቶም ልወደቑ ይልቅ ኣብቶም ልበርትዑ ብጸጋ መንፈስ ቅዱስ ዝሓየሉ ፈተና ክበዝሕ ይኽእል እዩ ማለት እዩ። ትጾር ክበዝሕ ይኽእል እዩ ማለት እዩ። እቲ ፈታኒ ክበዝሕ ይኽእል እዩ ማለት እዩ። ስለዚ ሰይጣን ክፍትኖም ልኽእል ሰይጣን ክጽግዖም ልኽእል እቶም ሓጢኣት ዝሰርሑ እቶም ሰይጣን ለውደቖም ሰባት ጥራሕ ይኾኑ ማለት እዩ። ብስ እውን ብመሰረቱ ሰብ ካብ መጀመርያ ንጹሕ እንዲ ተፈጢሩ ሰብ ካብ መጀመርያ ቅዱስ እንድዩ ትውድቀት እውን ብሰይጣን እንድዩ
ስለዚህ ሰይጣን ካብቲ ጽድቅኻ እዩ መጀመርያ ለውደቐካ ማለት እዩ። ለምሳሌ ለአዳም እና ለሔዋን ምርአይ ይከኣል ማለት እዩ። አዳም እና ሔዋን ንጹሃን ቅዱሳን ኃጢአት ሞት ለይስማዕምዖም እዮም ነይሮም ማለት እዩ። ንጹሃት እዮም ነይሮም ማለት እዩ። ቅዱሳን እዮም ነይሮም ማለት እዩ። ስለዚህ ሰይጣን ግን ኣብ ለይበደልሉ ጥፍዓት ኣብ ለይፈጸሙሉ ምንም ኣብ ለይገበሩሉ ማለት እዩ መጺኡ ኣስሕቶም ማለት እዩ። ስለዚህ ሰይጣን ቅድም ቀዳድም ብስሩን በመጀመሪያ ሰብ ቅዱስ ስለነበረ ካብ ጽድቁ ሰብ ስለወደቀ ሕዚ እውን ንደቂ ሰባት ካብ ጽድቅና ይለጉድለና ማለት እዩ። ሰይጣን ለሓድር ኣብቲ ለወደቀ ሰብ ይኾነ ትለወደቀማ ወዲቑ እዩ። ኦልሬዲ ናይ ሰይጣን መጫወቲ ናይ ሰይጣን መሕደሪ ኮይኑ እዩ ኣብ ኢዱ ኣትዩ እዩ። ስለዚ ሰይጣን ግን ካብ ጽድቅኻ እዩ ለውደቐካ ማለት እዩ። ካብ መንገድኻ እዩ ለቕርየካ ማለት እዩ። ካብ ጽቡቕ ሓሳብካ እዩ ናብ ሕማቕ ይምልሰካ ማለት እዩ። ስለዚ ብመጀመርያ ክፍለጥ ልግብኦ ሰይጣን ኣብቶም ልበርትዑ ኣብቶም ልቐንዑ ናይ እግዚኣብሔር መንግስቲ ክሕዙ ክጭብጡ ክወርሱ ዝጽዕሩ ሰባት ንዕኦም ከውድቕ ይከራኸር ማለት እዩ። ኩሉ ግዜ እውን ስርሑ እዩ ማለት እዩ። ስለዚ ኃጢአተኛ ልተፈጠረ ሰብ የለይ፣ ኃጢአተኛ ልተፈጠረ ሰብ የለይ፣ ጽሩይ ንጹህ እዩ። እንታይ ደኣ ሰይጣን ቀናኢ ስለዝኾነ ልወዲ ሰብ ካብ ጽድቁ የጉድሎ ማለት እዩ። ስለዚ ሰይጣን ምስቶም ልጸንዑን ምስቶም ጸጋ መንፈስ ቅዱስ ዘለዎም ይልቃለስ ማለት እዩ። ለኣቶም ከውድቕ ይድጽዕር እዩ ማለት እዩ። ተወዲቖም ተሒዝዎማ ኦልሬዲ ሒዝዎም ከይለቆም ጥራሕ ይከራኸር ማለት እዩ። ስለዚ ናቦና ኣዳም ናኔና ሔዋን እውን እዚ ምኽንያት እዚ እዩ ማለት እዩ። ካሊእ ወዲ ሰብ እውን ከምኡ እዩ። ብጎይታና ብመድሓኒትና ብኢየሱስ ክርስቶስ ድሒና ካብ ሞት ድሒና ደቂ ዲያብሎስ ዝነበርና ብዳግም ልደት ደቂ እግዚኣብሔር ኮይንና ካብ ኃጢአት ባርነት ካብ ዲያብሎስ ግዝኣት ወፂና ነፃ ውፅኢና ብጽድቅና ተይኾነይ ብስራሕና ተይኾነይ ብምሕረቱ ብጽድቁ ብንጹህ ደሙ ብኣምላክነቱ ብካሃሊነቱ ብምሕረቱ ነፃ ውፅኢና ሃም ስራሕና ሃም መደልና ተይኾነይ ሃም ምሕረቱ ሃም ቸርነቱ ብይቅርቱ ይቕር ኢሉ ምሒሩና። ግን ሰይጣን ግን እዛ ምሕረት እዚኣ ስለልፈልጥ እዛ ድሕነት እዚኣ ስለልፈልጥ ኣነ ድሒነ እየ ልበሃለ ይሰርሒ ማለት እዩ። ሰይጣን ከውድቐና ይፅዕር ማለት እዩ። ሰይጣን ኩሉ ግዜ ካብ ጽድቅና ከጉድለና ይፅዕር ማለት እዩ። ምክንያቱም ሰይጣን እውን ኣሎ እዩ፣ ገሃነመ እሳት እውን ሲኦል እውን ኣሎ እዩ ማለት እዩ። ስለዚ መጀመርያ እውን ለቦና ኣዳም ልነና ሔዋን ኃጢአተኛ ታት ኣይነበሩን፣ ግን ካብ ጽድቆም መጉድልዎም ማለት እዩ። ከዚ እውን ወዲ ሰብ ብጎይታና ብመድሓኒትና በኢየሱስ ክርስቶስ ድሒኑ ኣለወ። ከዚ እውን ተኾነ ካብ ጽድቅና ከጉድለና ኩሉ ግዜ ኣይድቅስ ሰይጣን ማለት እዩ። ስለዚ እዚ ክንርዳእ ይግባእ ማለት እዩ። ካሊእ እንደገና ከምዚ ዓንተ ወለወልናዮም ሰይጣን እቶም ልበርትዑ ይለውድቕ ማለት ስለዚ ልቅዱሳን እቶም ብጸጋ ልበርትዑ ጸጋ መንፈስ ቅዱስ ዘለዎም ኩሉ ግዜ ይቃለሶም ማለት እዩ። ኩሉ ግዜ ምስኦም ይከራኸር ማለት እዩ። ስለዚ ክስሕቱ ይገብር ክክሕዱ ይገብር ብነገስታት ብግለሰባት እቶም ነገስታት እቶም ግለሰባት ኣረማውያን ክኾኑ ይኽእሉ፣ ካብ ቤተ ክርስቲያን ውሽጢ እውን ክኾኑ ይኽእሉ፣ ኣመንቲ ኮይኖም ብክርስቶስ ዝኣምኑ ኮይኖም ኣብ ቤተ ክርስቲያን ውሽጢ ኮይኖም እውን እዚ ስራሕ እዚ ዝሰርሕዎ ይስኣኒ ማለት እዩ። ልቅዱሳን ጸጋ መንፈስ ቅዱስ ዘለዎም ቦታት ልጻድቃን ልቃወሙ ለባረሩ ለንገራትዑ ካብ ደገን ካብ ውሽጢ ነይስኣኒ ማለት እዩ። ካብ ቤተ ክርስቲያን ውሽጢ እውን ካብ ቤተ ክርስቲያን ወፃእ እውን ማለት እዩ። ስለዚ ብነገስታትን ብግለሰባትን ክቕተሉ ክስደዱ ስሞም ክጠፍእ ጠንቆልቲ እናተባሃሉ ዘመውቱ እናተባሃሉ ለይገበርዎ ለይወዓልዎ ስሞም ክጠፍእ ይገብር ማለት እዩ።
ስለዚህ ክጽልኡ ይገብር መከራ ክወጽሖም ይገብር ስለዚህ እዙይ ናይ ሰይጣን ስራሕ እዩ ማለት እዩ ምናልባት ሓደ ሰብ ሰይጣን ልቱና እግዚአብሔር መንገድ ልኽተል ሰብ ሰይጣን ልፈታትኖ ለውድቆ መከራ ለምጽአሉ ኣይመስለይ ማለት እዩ ምስር እውን እቲ ልወደቀ ሰብ ሰይጣን ዝሓዞ ሰብማ ታየድልዩ ልኡ እውን ከተኾነ መጀመርያ ካብ ክብሩ የውዲቕዎ እቲ ልወደቀ ሰብ እውን ተኾነ ካብ ክብሩ ኣውዲቕዎ ምክንያቱም አዳሚ ሄዋኒ ካብ ግብሮም የውዲቕዎ ማለት እዩ ከዚ እውን ተኾነ ሓደ ብሰይጣን ተዛሓዘ ሰብ ካብ ናይ እግዚአብሔር ስራሕ ወፂኡ ናይ ሰይጣን ስራሕ ልሰርሕ ስራሕ እንተሃልዩ ማለት እዩ መጀመርያ ካብቲ ጽቡቕ ግብሩ የውዲቕዎ ማለት እዩ ስለዚ ኩሉ ግዜ ሰይጣን ባእሱ ምስ መን እዩ ምስ ደቂ እግዚአብሔር እዩ ማለት እዩ ምስ ደቂ ስላሴ እዩ ማለት እዩ ምክንያቱም እውን ሓደ ሰባት ኣነ ወዲ እግዚአብሔር እየ ኣነ ወዲ ስላሴ እየ ሰይጣን ክሓድረነ ይኽእል ኢሉ ሰባት ስለዘጋጥሙ ማለት እዩ ስለዚ ሰይጣን ጉዳዩ ምስ ደቂ እግዚአብሔር እዩ ጉዳዩ ምስ ደቂ ስላሴ እዩ ካሊእ ጉዳይ የብሉ ንደቂ ሰባት ካብ ናይ ስላሴ መንግስቲ ምጉዳል እዩ ኩሉ ግዜ ካሊእ ስራሕ ካሊእ ዕላማ የብሉ ብልደለይ ዓይነት መልክዕ ይምፃእ ታዋና ስርሑ ታዋና ዕላምኡ ደቂ ስላሴ ዝኾኑ ደቂ እግዚአብሔር ዝኾኑ ካብ ናይ እግዚአብሔር መንግስቲ ምጉዳል እዩ ማለት እዩ ስለዚ ፈተንኡ ኩሉ ግዜ ሰይጣን ኩሉ ግዜ ስርሑ ምስ መን እዩ ማለት እዩ ምስ ክርስቲያን ምስቶም ልድሓኑ ካብ ድሕነቶም ከቕሪ ካብ ናይ እግዚአብሔር መንግስቲ ከውፅእ ካብ መንገዶም ከትርፍ ኩሉ ግዜ ባእሱ ምስ ደቂ እግዚአብሔር እዩ ዝኾን ማለት እዩ ስለዚ ሰይጣን ኣነ ድሒነ እየ ክረኽበና ይኽእል ከግነየና ይኽእል ልባሃል ነገር ኣይሰርሒ ማለት እዩ እንታይ ደኣ ኩሉ ግዜ ብእግዚአብሔር ክተሸንፍ ሃምል ትኽእል ኣሚንኻ ናይ እግዚአብሔር ጸጋ መንፈስ ቅዱስ ክሕግዘካ ኩሉ ግዜ ምልማን እዩ ማለት እዩ ምስ እግዚአብሔር ምንባር እዩ ማለት እዩ ቱ ምስ እግዚአብሔር ትነብሮ ናብራ እውን ህይወት እውን በዓልኻ ፈቒድካ ብውልወትካ ይኾነ ማለት እዩ ብትሕትና ብምልማን ብጸሎት ብጾም ብስግደት እዩ ማለት እዩ ምክንያቱም አንኳሕኩሑ ክፈተልኩም እዩ ዓልሹ ክተግንዩኹም እዩ ስለዚ ካባና ምእላሽ የድሉ እዩ ማለት ሱቕ ማለት የድሊ ማለት እዩ ድሒነ እየ ኢልካ ሱቕ መሃል የድሊ ማለት እዩ ስለዚ ሰይጣን ኩሉ ግዜ ምስ ደቂ እግዚአብሔር እዩ ጽልኡ ማለት እዩ እና እዚ ነገር እዚ ፈሊጥና ተረዲእና ክንነብር ይግባእ ማለት እዩ ልቦና አዳም ልነና እውን ሂዋን ኣብ ዘፍጥረት ምዕራፍ 3 ቁፅሪ 7 ከምዚ ይብል ማለት እዩ ሽዑ ኣዕንቲ ክልቲኦም ተኸፈታ ጥራዮም ምዃኖም ድማ ፈለጡ ይብል ማለት እዩ አዳምን ሄዋንን ክልቲኦም ዓይኖም ተኸፈታ ይብል ማለት እዩ ጥራዮም ምዃኖም ድማ ፈለጡ ይብል ማለት እዩ ስለዚ ሰይጣን ካብ ጽድቅኻ እዩ ጥራሕኻ ለቕደካ ማለት እዩ ሰይጣን ጥራሕኻ የቕደካ ዕራቆትካ ባዶ የቕደካ ማለት ሰይጣን ባዶ ዘይሮ ይገብረካ ማለት እዩ ስለዚ ብጸጋ ተመልኡ ነይሮም ቅዱሳን ነይሮም ጽሩያት ነይሮም ንጹሃት ነይሮም ግን ባዶ ምዃኖም ፈለጡ ይብል ማለት እዩ ባዶ ስለዚ ሰይጣን እቶም ንጹሃት ነበሩ አዳምን ሄዋንን ባዶ ጥርሖም ገበሮም ማለት እዩ ስለዚ ሰይጣን እዚ ይሰርሕ ካብ ጽድቅኻ ኣውሪዱ ላብ ክሕደት ወሲዱ ላብ ጭቃ ኣእትዩ ውሽጥኻ ባዶ ይገብረካ ማለት እዩ ካብ ጸጋ መንፈስ ቅዱስ ጥራሕኻ ትኾን ማለት እዩ ካብ ናይ እግዚአብሔር መንግስቲ ይርሕቐካ ማለት እዩ ስለዚ ህዝበ ክርስቲያን ክንታለል ኣይግባእ ውሽጥና ትዕቢት ክሓድረና ኣይግባእ ኣነ ድሒነ እየ ሰይጣን ኣባየ ክሓድር ኣይኽእልን ኣነ ወዲ ስላሴ እየ ሰይጣን ላባየ ክቐርብ ኣይኽእል ልበሃል ነገር እሞ ሰይጣን ዳኣ ምስ መን ዳኣ ክቃለስ ዳኣ ምስ መን ዳኣ ክበኣስ ስለዚ መባእስቱ ምሳና ምስ ደቂ ስላሴ እዩ ሓና እንደገና ብስላሴ ነሸንፎ ማለት እዩ ስለዚ አዳሚ ሄዋኒ ጸጋ መንፈስ ቅዱስ መሊእዎም ዝነበሩ ብጸጋ መንፈስ ቅዱስ ጽድቅን ንጽህናን ዝነብሩ ዝነበሩ ጥርሖም ምዃኖም ፈለጡ ማለት እዩ ጸጋ መንፈስ ቅዱስ ካብኦም ተገፊፉ ጥርሖም ምዃኖም ከም ዝረአዩ ከም ዝፈለጡ ካብዚ ምርኣይ ይከኣል ማለት እዩ
ስለዚህ ሰይጣን ፈተና ይቀርብ እዩ ማለት እዩ ሰይጣን ፈታኒ እዩ ማለት እዩ ለደቂ ሰባት ጥራሕ ይኾነይ ንጎይታና ለመድሓኒትና ለኢየሱስ ክርስቶስ እውን ይፈተኖሃ ምን ነበረ ያው መጽሐፍቲ ይናገሩ ማለት እዩ ወንጌላዊ ማቴዎስ እውን ኣብ ምዕራፍ 4 ቁጥር 3 ከምኡ ይብል ማለት እዩ እቲ ፈታኒ ድማ መጺኡ ወዲ ኣምላኽ እንተኮይንካስ እዙ ኣእማን እንጀራ ክኸውን በሎ ይብል ስለዚ ታዩ ሰይጣን ፈታኒ እዩ ማለት እዩ ሰይጣን ብስሩ እውን ለሓፍሮ ልፈርሖ የለይ ማለት እዩ ስለዚ እዚ ፈሊጥና ሰይጣን ልቶም ኣብና እግዚአብሔር መንግስቲ ኮይኖም ኣብና እግዚአብሔር ጽድቅን ድሕነትን ኮይኖም ልቃለሱ ለለው ደቂ አዳምን ደቂ ሔዋንን ልኾኑ ደቂ እግዚአብሔር ላፈተኖም ይነብር ማለት እዩ ስለዚ እዚ ፈሊጥና ክንነብር ይግባእ ቅዱስ ዮሐንስ እውን በወንጀሉ ምዕራፍ 16 ቁጥር 33 ከምዚ ይብል ማለት እዩ ኣባይ ሰላም ምእንቲ ክትረኽቡ እዚ ነገር ክኩም ኣብ ዓለም ፀበባ ኣለኩም ግናኸ ኣጆኹም ኣነ ንዓለም ስዒረየ እየ ኢሉ መለሰሎም ይብል ማለት እዩ ስለዚ ኣብ ዓለም ፈተና ሓምለሎ ክንፈልጥ ይግባእ እግዚአብሔር መድሓኒት እዩ እወ መድሓኒት እግዚአብሔር መሓሪ እዩ እወ መሓሪ እግዚአብሔር ቸር እዩ እወ ቸር እግዚአብሔር ፍቕሪ ሰላም እዩ ሓድነት እዩ እወ ግን ፈተና ግን አለ እዩ ካብዚ ፈተና እዚ ድማ እግዚአብሔር የውፅእ እዩ እግዚአብሔር ትቐርቦ ተለኻ ትልምብሞ ተለኻ ካብዚ ፈተና እዚ የውፅእ ስለዚ ለእግዚአብሔር ብልቀረብና ልክዕ ካብ ሓጢአትን ካብ ፈተናን ልወፃና ጌርና ልበዓልና ከይነሓስብ ማለት እዩ ስለዚ ሰይጣን እውን ከምዚ አንተ ወለበናዮ እቲ ስርሑ እቲ ኩሉ ነገሩ እቲ ናይ ሰይጣን ናይ ኸፋእ ስርሑ ምስ መን እንድሕዳ ተባሂሉ ምስ ደቂ እግዚአብሔር ምስ ደቂ ስላሴ ምስቶም ናይ እግዚአብሔር መንግስቲ ክወርሱ 24 ሰዓት ክቃለሱ ለለው ምስኣቶም ይፅልኡ ማለት እዩ ስለዚ ካብ ጽድቆም ካብ ስርሖም ካብ መንገዶም ከጉድሎም ድማ ኩሉ ግዜ ይፅዕር ከምዙ ልቅዱሳን ኣቦታትና ካብ በዓቶም ለውፅኦም ካብ ጽድቆም ለጉድሎም ላብ ብዙሕ ነገራት ለእትዮም ብብዙሓት ነገስታት ብግለ ሰባት ክጽልኡ መከራ ክወፅሖም ሃም ልገብሮም ሁሉ ለቦና ልነናል ኣዳምን ሔዋን እውን ንጹሓት ጽሩያት ለሃለዩ ካብ ጽድቆም ሃብሎም ረዶም ሁሉ ለኣና እውን ኣብ ናይ እግዚአብሔር ምሕረት ለሃለና ኣብ ናይ እግዚአብሔር ጽድቂ ለሃለና ኣብ ናይ እግዚአብሔር መንገዲ ለሃለና ሰይጣን ክፍትነና ሃም ልኽእል ክንፈልጥ ይግበአና ማለት እዩ እዚ ፈሊጥና ብናይ እግዚአብሔር ምሕረት ብናይ እግዚአብሔር ቸርነት ክንተሸንፎ ሃም ንኽእል ኣሚንና ደሞ ሃም ነሸንፎ ደሞ ፍሉጥ ሃም ልኾነን ተረዲና ብናይ እግዚአብሔር ምሕረት ብናይ ኢየሱስ ክርስቶስ ድሕነት ብናይ ስላሴ ሓድነትን ሰለስትነትን ክንኣምን ክንነብር ይግባእ ማለት እዩ ወስብሐት ለእግዚአብሔር አሜን